ጨና ኣፍ እናሃለይካ ኣፍንጫኻ ነቲ ሕማቕ ጨና ኣፍካ ከም ዘይጨኑ ትፈልጥ ዶ? መብዛሕትኡ ሰብ ሕማቕ ጨና ኣፍ ካብ ምግዳል ጽሬት ናይ ኣፍ ጥራሕ እዩ ዝመስሎ። ስንኻ ብግቡእ እናጸረካ ዋላ ሕማቕ ጨና ኣፍካ ዘይኽጠፍ ይኽእል እዩ። ምክንያቱ ጠንቂ እቲ ጸገም ካብ ካልእ ክኸውን ስለ ዝኽእል። ሎሚ ነዚ ጸገም እዚ ንሓዋሩ ክንፈትሖ ኢና። ሕማቕ ጨና ኣፍ ንኸይልወኒ ኢልካ ካብ ሰባት ምርሓቕ ወይ ኣፍካ ብኢድካ ኸዲንካ ምዝራብ ክተቋርጽ ኢኻ። ኣብ ክንድኡ ሕማቕ ጨና ኣፍ ዘምጽኡ 9 ጠንቅታት ፈሊጥካ ነዚ ጸገም እዚ ናብ ሕክምና ምኻድ ከየለይካ ኣብ ገዛኻ ንሓዋሩ ክትፈትሐሉ ትኽእል 8 ቀለልቲ መፍትሒታት ሒዝናልኩም መጺና ኣለና። ክሳብ መወዳእታ እዛ ቪድዮ ሓቢርካ እንተጸኒሕካ ድማ ነቲ እሙን ትብሎ ዓርክኻ ምሕታት ከየለይካ ሕማቕ ጨና ኣፍ ከም ዘለካን ከም ዘይብልካን ብትኽክል ትፈልጠሉ 3 ብሳይንስ ተረጋገፀ ሜላታት ክነግረካ እየ። እቲ ዝኸፍአ ስምዒት ሓደ ሰብ ካባኻ ገጹ ክዘውር ወይ ክርሕቕ ክትርኢ ምኽንያቱ ግን ዘይትፈልጥ ክትኸውን ከለኻ እዩ። መብዛሕትኡ ግዜ እቲ መልሲ ኣብ ኣፍና እዩ ዘሎ፣ ንሕና ግን ኣይንጮነን ኢና። ኣእሙሮና ንባዕልና ከይንፈርደሉ ነቲ ሽታ ይዓብጦ እዩ። ካብ 80 ክሳብ 90% ናይ ጨና ኣፍ ኣብ ውሽጢ ኣፍና ብዘለዉ ባክተርያታት ዝፍጠር ኮይኑ እዞም ባክተርያታት እዚኣቶም ቮላታይል ሰልፈር ኮምፓውንድ ዝበሃሉ ኬሚካላት የመንጩ። እዚኣቶም ብዙሓት ዓይነታት ኬሚካላት እዮም። ኣብ ኣፍና ኣዝዮም ብዙሓት ባክተርያታት ኣለዉ። እቶም ባክተርያታት ናይ ገዛእ ርእሶም ጥቕሚ ኣለዎ። ሓደ ግዜ ድማ ጉድኣት ከስዕቡ ይኽእሉ እዮም። ካብ 10 ክሳብ 20% ድማ ብዘይካ ጸገም ኣፍ ብኻልኦት ሕማማት እውን ጨና ኣፍ ክፈጥር ይኽእል እዩ። ሕማቕ ጨና ኣፍ ዓብዪ ስነ ኣእምሮዊ ጸገም ናይ ምፍጣር ዓቕሚ ኣለዎ። ምስ ሰባት ክንዛረብ ከለና ስግኣት ይህልወና፣ ብፍላይ ምስ ሰባት ቀሪብና ከይንዛረብ ይገብረና። ስለዚ ርእሰ ተኣማንነትና ከም ዘዳኽም መጽናዕትታት የርዩ። መጀመርታ እቶም 9 ጠንቅታት ንርአ። እቲ ቀዳማይ ጸገማት ቶንሲል። እዚ ቶንሲል ኢንፌክሽን ወይ ድማ ጸጸር ቶንሲል ክኸውን ይኽእል እዩ። ጸጸር ቶንሲል ጻዕዳን ንቑጽን ነገር ኮይኑ ሕማቕ ጨና ኣፍ የምጽእ። እቲ ካልእ ድማ ናይ ኣፍንጫን ኣፍን ቶንሲላት ብዓቢ ዓቕን ምዕባይ እዩ። እዚ ድማ ናብ ምኹራፍ ኣፍካ ከፊትካ ምድቃስን ምድራቕ ኣፍ ስለ ዘምጽእ ጨና ኣፍ ክፈጥር ይኽእል እዩ። እቲ ካልኣይ ድማ ዝተበልዐ ስኒ። ስኒ እንተተበሊዑ ሕማቕ ጨና ኣፍ ከምጽእ ግድን እዩ። ብፍላይ ቆልዑት ለይቲ ጡጦ ክጠብዩ እንተኾይኖም ንምብላዕ ስኒ ይቃልዑ። እቲ ሳልሳይ ድማ ጸገማት ግርጻን። ስኒ ምስ ሓመመ እቲ ዝቕጽል ሕማም ግርጻን ኮይኑ እዚ ድማ ጨና ኣፍ የስዕብ። እቲ ራብዓይ ድማ ጸገማት ውሽጣዊ ሕማማት ከም ምምላስ ጋስትራይት፣ ጸገማት ከብድን ኩላሊትን ዝኣመሰሉ ሕማማት ጨና ኣፍ ከስዕቡ ይኽእሉ እዮም። እቲ ሓምሻይ ድማ ዝተዳኸመ ጽሬት ኣፍ። ብግቡእ ስንን መልሓስን እንተዘይጸርዩ ጨና ኣፍ ክፍጠር ግድን እዩ። እቲ ሻድሻይ ድማ ወልፊ ከም ሽጋራ፣ ጫትን ኣልኮልን ዝኣመሰሉ ወልፍታት ጨና ኣፍ የስዕቡ። እቲ ሻውዓይ ድማ ምድራቕ ኣፍ ብሕማም ማይ ብዘይ ምስታይ ወይ ብኣፍ ብምትንፋስ ምኽንያት ኣፍ እንተደሪቑ ሕማቕ ጨና ኣፍ ይፈጥር። እቲ ሻምናይ ድማ ጸገማት ሳይነስ ኣብ ከባቢ ኣፍንጫ ኣብ ዝርከቡ ክፍተታት ዝጸንሐ ኢንፌክሽን ተሃልዩ ጨና ኣፍ ክፈጥር ይኽእል እዩ። እቲ ታሽዓይ ድማ ናይ ስኒ ብሬስ ብግቡእ እንተዘይጸርዮም ጨና ኣፍ ከስዕቡ ይኽእሉ እዮም። እቶም መፍትሒታት እውን ንርአ። ቀዳማይ ጽሬት ኣፍን መልሓስን ምሕላው፣ ንግሆን ምሸትን ስንን መልሓስን ምጽራይ። እቲ ካልኣይ ድማ ማይ ብግቡእ ምስታይ፣ ኣፍ ከይደርቕ ብተደጋጋሚ ማይ ምጉጽጓጽ። እቲ ሳልሳይ ድማ ምግቢ ምምራጽ፣ ስኒ ዘጽርዩ ከም ካሮትን ትፋሕን ዝኣመሰሉ ጥንክር ዝበሉ ምግብታት ምብላዕ። እቲ ራብዓይ ድማ ካብ ሽኮር ነፃ ዝኾነ ማስቲካ ምሕያኽ፣ ኣፍ የጽሪ ከምኡውን ምህርቲ ምራቕ ብምውሳኽ ኣፍና ከይደርቕ ይሕግዙ። እቲ ሓምሻይ ድማ ቅርንፉድ እዩ። ኣብ መዓልቲ 2 ወይ 3 ግዜ ቅርንፉድ ምሕያኽን ምምጣጥን ጨና ኣፍ ንምክልኻል ይሕግዝ። እቲ ሻድሻይ ድማ ኣብ ገዛ ዝዳሎ ውህደት፣ 1 ኩባያ ማይ፣ ፈረቓ ማንካ ጥሑን ቀረፋ፣ ጽማቕ 2 ሎሚን፣ 1 ማንካ መዓርን ፈረቓ ማንካ ቤኪንግ ሶዳን ብምሕዋስ ንግሆን ምሸትን ኣፍ ምጉጽጓጽ ወይ ከም ሳሙና ስኒ ምጥቃም። እቲ ሻውዓይ ድማ ወልፊ ምቁራጽ፣ ሽጋራ፣ ጫት፣ ኣልኮል ብምሉእ ምቁራጽ። እቲ ሻምናይ ድማ ሕክምናዊ ክትትል ምግባር፣ ንዓበይቲ ኣብ ዓመት 1 ግዜ፣ ንቆልዑት ድማ ኣብ ዓመት 2 ግዜ ናይ ጥዕናን ሕክምናን ስንን ክትትል ምግባር። እሙን ትብሎ ዓርክኻ ምሕታት ከየለይካ ሕማቕ ጨና ኣፍ ከም ዘለካን ከም ዘይብልካን ብትኽክል ትፈልጠሉ 3 ብሳይንስ ተረጋገፀ ሜላታት። በዓልካ ክትጨኖ ስለ ዘይትኽእል ሕማቕ ጨና ኣፍ ከም ዘለካ ንምፍላጥ ዝሕግዙኻ ገለ ሜላታት ኣለዉ። እቲ ቀዳማይ ምልሓስ ኢድኻ
وشتي قلصم إيد خلي حسخا نحاد دقيق كدرق صنيحة مجنا اتشتا انت دا أحمق خوينو جانا أفكاون كم مخاني ملكت إذا سرح إتم جانا دا سعب باكترياتات كامل حسكانا بقربت كاسل السوغريو اتخال أي بفولس مفتاش أمونغو أسنانخا بفلاي دما أبتم دحريت زلو فولسكا بمئتاونت فولس مجنا اتساسي دما حمق طعامي أف مبزحتو إجزي أو أفكا زلو كتصال حمق طعامي ناي حمق جانا أف ملكت كوني خيليو بحفشا حمق جانا أف زفتر كاب حمام وطا انت زي خوينو مبزحتو 80% زيشفن صريت سني صريت أف زي محلاو والقاو صريت زي محلاوي سلازي والقاو صريتنا بمحلاو تعنانا نحلو نايلوم الفيديو بزعبا تنقن مفتحين حمق جانا أف ينيرو اسكاب بخالق مدب تعنا نرخب سلام صنحو